سلام كبراتنا زي يوتيوب channel تخاطلتنا خمي تصنحنا زوان زولكم حطرتن وانا حبريتات تحزلكم قريب له كسب مودات حبيركم تصنحوا مسراويت حوحات او وطرزاتو ازاز سراويت صمودو مسمعهم اتازاز سراويت بزعباتي اجداخم اون مسحوحات ابزي يسمع زاتو لغدات تزاريبو ملو نتحبريت حزنا لنا إرترا خاو أمريكان زقرب الله خسي ملسيه بالا إرترا مس مدلا وكينات بستأسسرة نزقرب الله كسي إثيوبيا ملسيه با نتحبري تحزنا لنا إثيوبيا إرترا نابكينات آتين دو خبل بتأمر تحتو بان أفريكا ريفيو أو زوت تبتعب مزام تقدب سعيو نقرات كفالا لي يوميلو أب كلها تقرأي أمحران عفار نزلو وستادروا من قصاصاتكم أون زوباو حقتات زملكة قديات أب تتبتعب تتقيسلو نا إثيوبيا إرترا نايد أزروكينات خسوون قريبولو تحستونا حزولو مراحت حيلتات هاجرات عالم بريزيدنت دونالد ترامب لبريزيدنت فلاديمير بوتين أو ألاسكا بأكل المركب أو بطاقة بتصيح ملو كلتيهم نابت مرخ بمأخلهم قعدوا جميرو ملو تحسوا أنا حزولو مس جبت تمكر تصنحت أوغندا بخالي أنفت العلواي بعد سلطنات نابد سوا اللي خلا بريزيدنت أوغندا يوير موسيفين أو كيرخم قرون كلو بخالي أوغندا ما منيسرهم أو دسا مكارمون زملكة حدا حبريتها وطيلو أو تحسنا خبز تخاطو حبريتها تاتيو حترت تبصنا تحيزنا لنا سامو داتا مسانات صلحهم نفنهم على تهوتصات زيناتات من تيخ بتحكم لايك شير سبسكرايب مقار أي ترسعوا እቶም ዝተኣገዱ ጀነራላት ምስራዊት ሕወሓት ኣብ ወጥሪ ዝኣተው ኣዛዝ ሰራዊት ጽሞዶም ኣስሚዖም ኣለዉ እቲ ኣዛዝ ሰራዊት ብዛዕባ እገዳ ከምኡውን ምስ ሕወሓት ኣብ ዘይስምዕ ዝኣተውሉ ጉዳያት ተዛሪቦም ኣለዉ ኣዛዝ ኣርማ 15 ዝኾኑ ጉዕሽ ምስ ሕወሓት ኣብ ዝኣተው ወጥሪ ኣብ ሰራዊት ምእጋዶም ዝግለጽ ዜና ብሰፊሑ ክዛረቡ ጸኒሑ ኣሎ ዝመርሕዎ ሰራዊት እውን ትማሊ መግለጺ መርገጽ እኳ እንተውፅአ እቲ ኣዛዚ ብዛዕባ ትፍልሊ ስቕታ መሪጾም ጸኒሖም እዮም ጀነራል ጉዕሽ ገብረ ተወላዲ ዓዲግራት ክኾኑ ከለዉ ዝመርሕዎ ሰራዊት ድማ ኣብ ዓዲግራት ኣብ ደቡብ ኢትዮጵያን ኤርትራን ዝንቀሳቐሱ قصيو تم جنرال زمدنا حوحاتن إيرتران بقوام استزاربوا خون خلو اتدم تن حزب تግራይ كبيد مكرخ خصعبي خبلو نقيفهم اتم جنرالات مستمرت حوحاتن إيرتران مستأسرنا في اللي بمئتو استقلت اخون كلو بزف اللي دما حوحات نتم جنرالات كقلن فتين منبارو از دما ببرتعو تقاومتات كم زي تعوت يتقلصو بلينتنال جنرال تدس ورد زمرح ناي تግራይ غزياو محدر ابرايا زلو شجر بحيل المفتح مفتانون كبيد تقاومو خمزل على زخاخرنا 45 نايت مال مغلصي نزا اكايدا مذكر مخنا يفلت لو معلتي جنرال قعش قبرو كابتنا إجدا وطر الدحريت نوع عدقرات ممرح نوصرحهم لاسم تقليتو تم جنرال أخصماويت ميديا أبزها وقال اتزمدنا نايت دمس حزب تግራይ ناب كالي مكرا زغوتت مخان تزاريبهم اذا خمسي لخلو اب قربا غزي حدا قال مطيقم جنرال صادقان قبر تنساي قدمي اوارح مراحت تصتا تግራይን ንጉጅለ ደብረጽዮን ደገፊዎም ዝብሉ ጉዳያት ካብ ሓቀ ዝረሓቐ ምዃኑ ብምልዓል መብዛሕትኦም መራሕቲ ጸጥታ ትግራይ እቲ ናይ ጌታቸው ረዳ ጉጅለ ካብ ሕወሓት ቅድሚ ፍላይ ኣብ ልዕልቶም ናብ ደብረጽዮን ተቃውሞ ኣስሚዖም ነይሮም ክብሉ ብስም ካብ ዝጠቕስዎም ኣዘዝቲ ጀነራላት ጉዕሽ ገብረ ይርከብዎ بخالي حبريتنا إلى أزور كينات إثيوبيا إيرترا ناب كينات أتيندو خبل بتأمر تحته بان أفريكا ريفيو أو زوات تبتعب مززام أتي قدب سعيبو نقرات كفالة لي يوميلو أب كلات أمحران عفارن زلو وتدرهم سقسات كمون زواوي حكتاتن زملكة قديات أب تتبتعب تقيسلو كينات إثيوبيا إيرترا ناتقاو حقيو زخيد زلو خبل زقالة تتبتعب من رغات قدب أول حمس كرم مستزازم أب كل العفار زلو خونتات أير أول حتى كمت مسحدين كل نقر كفالة لي خبل أملكيتو بروباغانداتات كيناتن بخلتين هاجراتن وجنن ناتزرق حملاو زقلت زبصب اب قرباوان غزا ابارت بلصقنا زكايده مغلصنا يمرأيا مخون غليصو قرنا افريكا እንደገና ናብ ደንደስ ኩናት ተመሊሰሎ ዝብል ጸብጻብ ፓን አፍሪካ ሪቪው ናይ ኤርትራ ስጋት ስምዒታው መርገጽን ናይ ኢትዮጵያ ድሌት መውጽእ ባሕሪ ኣብ ትግራይ ዘሎ ጥምረት ኣብ ዓፋርን ኣምሓራን ዘሎ ኣሰላልፋን ከም ኣብነት ተልዒሉ ኣብ 2018 ኣሞንጎ መራሕቲ መንግስታት ኢትዮጵያን ኤርትራን ተራእዩ ዝነበረ ምቅራብ ሕጂ ናብ ግጭት ምቕያሩ ዝገለጸ ጸብጻብ ነቲ ናይ ሰሜን ኩናት ስዒቡ ዝተፈላለዩ ወታደራዊ ኣሰላልፋታት ከም ዝፈጠረ ልዕሉ ፕሬዝዳንት ግዚያዊ ምሕዳር ትግራይ ጀነራል ታደሰ ወረደ ኣብ ቀረዋን ኣብ ክልላት ትግራይን ኣብ ዝነበረ ወታደራዊ ምረቓ እቲ ምድላው እንደግማይ ግጭት ዘይኮነስ ሰላም ንምርጋጽ ዝዓለመ ምዃኑ ኣጉሊሆም ምግላጾም ተመልኪቱ ኣብቲ እዋን ኣሞንጎ ኣስመራን ኣዲስ ኣበባን ዘሎ ግጭት ኣሞንጎ ትግራይ እውን ክኸውን ከም ዘይደልዩውን እቶም ጀነራል ምጥቃሶም መልኪቱ ጀነራል እዚ ብሉ እምበር ሕወሓትን ኤርትራን ንፋኖን ኣምሓራን ብምምካርን ብምዕጣቕን መንግስቲ ኢትዮጵያ ብኢዶ ዙር ይዋግኡ ኣለዉ
ዝብል ተኸታታሊ ክስታት ቀሪቦም ምንባሮም ተመልኪቱ እዞም ብወገን ኢትዮጵያን እዞም ክስታት መረጋገጽ እኳ እንተዘይተዋህቦም ዘሎ ነባራዊ ኩነታት ኢትዮጵያን ኤርትራን ብውክልና ኩናት እናተፈታተነ እቲ ኩናት ካብ ሕጂ እናተጋወሐ ምዃኑ እቲ ጸብጻብ አመልኪቱ ብወገን ኢትዮጵያ ንምሕዳር ኤርትራ እንተቃወሙ ግንባር ቀይሕ ባሕሪ ዓፋርን ናይ ምዕጣቕ ክሲ ከም ዘሎ ብምዝካር እተን ሃገራት ገጽ ንገጽ ዘይኮነስ ብኢደ ዙር ውግእ ከም ዘለዎ አመልኪቱ እዚ ናይ ኢደ ዙር ኩናት ናብ ኮንቬንሽናል ኩናት ናብ ገጽ ንገጽ ኩናት እናተዳፈአ ምጽውን ኣብቲ ጸብጻብ አመልኪቱ እዚ ጉዳይ እዚ ኣብ ውሽጢ ኣዋርሕ ከም ዝፈላለ ዝገልጽ ጸብጻብ ናይ ዓፋር እዋናዊ ኩነታት ኣየር ከምኡውን ምራቓ ትግድብ ነተን ሃገራት ኩናት ካብ ምጅማር ዝሓዞም ጉዳያት ምዃኖም አመልኪቱ ብዙ ብስተኣሳሰረ ሓበሬታ ኤርትራ ካብ ኣሜሪካ ዝቐረበላ ክሲ መልሲ ሂባላ ኤርትራ ተነቢርላ ዝነበረ ማዕቀብ ኣጽዋር ምልዓሊ ስዒቡ ሰራዊት እንደገና ብምጥንኻር ኣብቲ ዞባ ብፍላይ ድማ ኣብ ኢትዮጵያ ምርጋዕ ከይህሉ ትገብረላ ሓደ መንግስታዊ ዘይኮነ ትካል ኣሜሪካ ጸብጻብ ምውጽኡ ኣይዝንጋዕን ዘ ሴንተር ዝተባሃለ ናይ ኣሜሪካ ናይ መሰላት ተኸታተልቲ መንግስታዊ ዘይኮነ ትካል ቅድሚ ሓደ ዋርሕ ኣብ ዝወፀ ጸብጻብ ኤርትራ ተነቢርላ ዝነበረ ማዕቀብ ኣጽዋር ቅድሚ 7 ዓመት ካብ ዝለዓል ንድሕሪት ሰራዊት እንደገና ምህናጽን ምጥንኻርን ኣብ ጎረባብቲ ብፍላይ ድማ ኣብ ውሽጢ ኢትዮጵያ ዘይምርጋዕ ንኽፍጠርን ትገብረላ ኽብል መኽሳሱ ይዝንጋዕን ካብቲ ደም ዘፋሰሰ ደዋዊ ኩናት እንድሕሪት ልዕሊ 2 ዓመታት ኣብ ግጭት ዝጸንሓ ኢትዮጵያን ኤርትራን ኣብ 2010 ዓመተ ምህረት ስምዕ ሰላም ምፍጣርን ውንስዒቡ ብውድብ ሕብራት ሃገራት ተነቢርላ ዝነበረ ማዕቀብ ኣጽዋር ከም ዝተለዓለ ይፍለጥ እቲ ዝተነበረላ ማዕቀብ ኣብ ዝተለዓለሉ እዋን ኤርትራ ሰራዊት እንደገና እናሃነጸት ሓይሊ ምክልኻል እናጠናኸረት ጎረባብቲ ከይረጋግኡ ምግባር ቀጺላላ ኽብል ናይ ኣሜሪካ መንግስታዊ ዘይኮነ ትካል ዘ ሴንተር ዘውጽኦ ጸብጻብ ምምልካቱ ይዝንጋዕን ነዚ ጸብጻብ ብዝምልከት ድማ ሚኒስተር ዜና ኤርትራ የማነ ገብሩ መስቀል ሎሚ መዓልቲ ነቲ ኣብ ኤርትራ ዘሎ ኣሜሪካ መወከሲ ብምግባር እቲ ጸብጻብ ካብ ሓቂ ዝረሓቐ እዩ ክብሉ ኣመልኪቶም ሃገራዊ ባይቶ ኤርትራ ኣሜሪካውያን ንውጽኢት ምርመራ ጸብጻብ ሴኔተሪ ከም ናይ ዓቕሚ ጉለት ፖለቲካዊ ተወግሶ ዘለዎ ሰነድ ገይሩ ብምግላጹ ከም ጸብጻብ ምርመራ ገይሩ ከም ዘይተቐበሎን ምግላጹ ዝምልከት ሚኒስተር ዜና ኤርትራ ኣብ ወግዒ ገጽ ትዊተሩ ኣብ ዘካፈሉ ጽሑፍ እዩ እዚ ጸብጻብ ካብ ሓቂን ላዕሊ ኣብ ግምት ዝተሃነጸ ሓቂ ንምላይ ዘይኮነስ ንዓለም ለኻዊ ተዓዘብቲ ንምጥፋእን ዘዋው ወጥሪ ንምድፍራስን ከምኡን ዘይምትእማን ንምዝራእን ዝተነደፈ እዩ ክብል ሃገራዊ ባይቶ ኤርትራውያን ኣሜሪካ ምቋሙ የማነ ገሊጹ ናብ ዝቕጽል ሓበሬታን ትንሓልፍ ድማ ኣብ ካይሮ ዝመኸሩ ፕሬዚዳንት ሚኒስተር ናብ ኣዲስ ኣበባ ልኢኾም ብዋናነት ጉዳይ ኢትዮጵያ ከም ቀንዲ ኣጀንዳ ተታሒዙ ግብጺ ካብ ካይሮ ንወግዓዊ ምጽብጻብ ዘዕደመቶ ፕሬዚዳንት ኡጋንዳን ዩዌሪ ሙሴቬኒ ብኻልእ ኣንፈት ሚኒስተሮም ናይ ኢትዮጵያ ልኢኾም መኺሮም በዚ ድማ ናይ ኡጋንዳ ሚኒስተር ጉዳያት ወጻኢ ሓላፊ ዞባዊ ምትሕብባር ሙሉ ጂምባጆን ኣብ ኣዲስ ኣበባ ብምርካብ ምስ ሓለፍቲ ሚኒስተራት ጉዳያት ወጻኢ ኢትዮጵያ ዝመኽርሉ ኩነታት ተራእዩ ኣብ ካይሮ በዓል ስልጣናት ግብጺ ብዋናነት ብዛዕባ እቲ ኣብ ዝመጽእ ወርሒ መስከረም ዝምረቕ ግድብ ህዳሴ ኢትዮጵያ ምኻር ነቶም ፕሬዚዳንት ክጽውዕዎም እንከለው ካብዚ ብተወሳኺ ካልኦት ናይ ሓባር ምትሕብባርን ልምዓት ጉዳያውን ብሓባር ከም ዝተለዓለ ሓበሬታታት ተመልኪቶም ብዙሓት መዳያት ካብ ግብጽን ላዕሊ ንኢትዮጵያ ትቐርብ ዩጋንዳ ልክዕ ከም ኢትዮጵያ ኩሉ ንፈለገ ኣባይ ካብ ዘምንጭው ሃገራት እያ ብተመሳሳሊ ከም ኢትዮጵያ ኩሉ ወደብ ኣልቦ ሃገር ወይ ላንድ ሎክድ ሃገር እያ ኢትዮጵያ ኡጋንዳን ኣብ መስርሕ ሰላም ምኽባር ሶማልያ ሰራዊትን ብምውፋር ነዊሕ ዓመታት ብሓባር ሰራሓ ሃገራት እየን መንገዲ በየነ መንግስታት ምብራቕ ኣፍሪካ ወይ ኢጋድ እውን ይራኸባ እየን ግብጽን ኡጋንዳን ብዙሕ ዘቀራረበን ነገር እኳ እንተዘይሃለወ ግብጽ ንጎረባብቲ ኢትዮጵያ ከምኡውን ንሃገራት ተፋሰስ ኣባይን እናዞረት ካብ ምንካር ብምንጻረ ኣጽናዕ ሒዛቶላ ዩዌሪ ሙሴቬኒ ኣብ ዝቐረባ እዋን ወግዓዊ ምብጻሕ ግብጺ ቅድሚ ምግባሮም ንሚኒስተር ጉዳያት ወጻኢ ግብጺ ባደር ዓብደል ዓጢ ሓዊሱ ካልኦት በዓል ስልጣናት ግብጺ ካብ ካምፓላ ኢንቶቤን ክመላለሱ ጸኒሖም እዮም ኣብ ዝቐረባ እዋን እቶም ፕሬዚዳንት ናብ ካይሮ ምስ ኣምርሑ ንፕሬዚዳንት ዓብደል ፈታሕ አልሲሲ ሓዊሱ ምስ ካልኦት በዓል ስልጣናት ግብጺ ኣብ ዝነበሮም ዘተታት ናይ ሓባር መግለጺ ግብጻውያን በቲ ዝደልይዎ ደረጃ ክዛረብሎም ኣይከኣሉን ግብጻውያን ኣባይ ብዝምልከት ኣብቲ ናይ ማይ ግድብን ማንም ክወዳደረና ዘይኽእል ታሪኻዊ መሰል ኣለና ዝብሉ ክኾኑ እንከለው ሙሴቬኒ ኣብ ዝቐረባ እዋን ኣብ ካይሮ ኣብ ዝሃብዎ መብርሂ ታሪኻዊ መሰልና ትብልዎ ነገር ሓዲኩም ብሓባር ኣብ ምጥቃምን ነቲ ፈለግ ኣብ ምልማዕ ነትኩሩ ብምባል ኣሰንባዲ ዝተባሃሉ ዘረባ ገይሮም ኣብ ገጽ ትዊተሮም ኣካፊሎም እዮም ካብዚ ናይ ካይሮ ጽንሐቶም ድማ ሓደ ላዕለዋይ መራሒ ናይቲ ሃገር ናብ ኣዲስ ኣበባ ልኢኾም መኺሮም እዚ ድማ ግሪንቢት ዘበለ ምዃኑ ተራእዩ ኡጋንዳ ንማይ ኣባይ ግብጽን ሱዳንን ካብ ዝብልዎም ናይ መግዛእቲ ስምዕ ወጻኢ ብሓደሽ ስምዕ ናይ ክፍሊትን ክጥቀመለና ብማል ኣብ መንጎ ኣባላት ሃገራት ተፋሰስ ናይል ፊርሞም ኣብ ዘንበሩላ ሃገር ሓንቲ እያ